ሰላም كرة تختتلتي ኤሪዌይ ኬቴክ ኣነ ሰላም ቀኒ ንስካትኩም ኣብዛ ዘለኹም ሰላምኩም ክበዛሕልኩም እንዳተመነኹ ለማ ኣንቲ ሒዘልኩም መጽእ ዘለኹ ኣብዚ ዘለናዮ ኮይና ኣብዚ ሕጂ ዘለናዮ ቦታ ኮይና ከመይ ጌርና ናብ ካልእ እንዳሰብ ወይ ቤተሰብና ኾኑ ኽልዮም ከመይ ጌርና ናብኡ ቦታ ከም ንኸይድ ለማዓንቲ ኸሪእኩሜ እዝውን ቀላል ነገር ብቐሊል ነገር ኣብኢድና ብዝርከብ ነገር ሞባይልና ብምጥቃምና ክንገብሮ ስለዚህ ከስጋዕ ዛ ቪዲዮ መጨረሻውን ክትከታተሉ ትረስዑ ናትና ፋሚሊን ምዃን ሰብስክራይብ ግበሩ ከምኡ ነዛ ቪዲዮ ቀለል ብዝበለ መንገዲ ላይክ ብምግባር ጀምርዋ ከምኡ ሼር ማለት እዩ ናፍታ ቪዲዮ ክብለኩም ባርሲ ነዘን ምግባር እንታይና እንጥቀም መጀመሪያ ኣብ ዋትስኣፕ ኢና ክነኣቱ ናፍቲ ክመጻና ዝደለናየ ሰብውን መጀመሪያ እንታይ ንገብር እዚያሉ ኣብዚኣ ኣይከን ትሪኦ ዘለኹም ፔፐር ክሊፕ ማለት እዩ ኣብ ኣምስጠወቅና ኣብዚ ትሪኦ ዘለኹም ዶክመንት ካሜራ ጋለሪ ኣውዲዮ ሎኬሽን ኮንታክት ፖል ዝብል ዘሎ ኣብታ ሎኬሽን ትብደላ ምስ መረጽና ኣብዚ ከምዚ ትሪኦ ዘለኹም ክመጻልና እዩ ማለት እዩ እንታይና ሕጂ ንገብር ንሕና ሕጂ ቀጥታ ዘለናዮ ቦታና ሼር ንግበረሉ ንዕኡ ኣብዚያ ሼር ላይቭ ሎኬሽን ትብላ ሼር ክንገብር ንሕና ተዘይደልና ኣብዚ ናፍቲ ቦታና ምስ ቀረበልና ከዓ ኣብ ቀረባ ምስ በጽሐ ኣብዚ ትሪኦ ዘለኹም ኒርቢ ፕሌስስ ኣብ ቅርብ ዝበለ ቦታታት ተበጽሑ እዚኣ ሰንድ ዩር ሎኬሽን ንብሎ ሽዑኩም ምስ በልና ኣብዚ ትሪኦ ዘለኹም እንዳሻ ኮን ኮፊ ኮን ኸሊ ካፌ ገለ ሰዲድና ናብኡ ክመጽእ ምስ ገበርና ንሕና እውን ናብኡ ኮይና ክንቅበሎ ንኽእልና ተዘይድል ኮይኑ ከዓ ኣብዚ ሼር ላይቭ ሎኬሽን ትብደላ ኣዋን ጥውቅ ማለት እዩ ሼር ምስ በልና ሽዑ ኣብዚ ንክንደይ ሰዓታት ይኹን ትብልዎ ወይ ከ ንክንደይ 15 1 ሰዓት 8 ሰዓት ላይቭ ኮይኑ እቲ ናትኩም ሎኬሽን ኣብቲ ሓደ ሰብ ከም ዝፍለጥ ትገብሩ ማለት እዩ ከዛ ንሕና ቅርብ ቅልጥፍ ዝበለ መንገዲ ስለ ዝመጽእ ብሓደ ሰዓት ንበላ ሽዑ እዚኣ ሼር ንገብረሉ ሼር ምስ ገበርናሉ ከምዚ ትሪኦ ዘለኹም ይመጸልና በቲ ሓንቲ ቴሌፎን ከነራያ ከም ዝመጸልና ዘይመጸልና ማለት እዩ ኦኬ እዚኣ በቲ ሓንቲ ቴሌፎን ኣነ ናብኡ ከይድ ዘለኹ ስለ ዝኾንኩ ሰዲድለይ ኣለና እና ኣብዚኣ ኸ ኣተ ይሪኦ ማለት እዩ ከምዚ ትሪኦ ዘለኹም እውን መጺለይ ኣሎ ቪው ላይቭ ሎኬሽን ትብደላ ኣብ ክሊክ ምስ ገበርኩ ከምዚ ትሪኦ ዘለኹም ክመጸልኩም ንዓኹም ቀጥታ ዝመጸልኩም ማፕ ቪው ከምዚ ዝኣመሰለ ይክመጸልኩም ንሕና ግን ኣብዚ በቲ ገዛውቲ ክንፈልጦ ስለ ዝደለና ኣብዚኣ ሰለስተ ነጥብታት ዘለዋ ጠዊቕና ሳተላይት ቪው ትብደላ ንዓ ንክሊክ ንገብራ ምስ ገበርናያ ከምዚ ትሪኦ ዘለኹም ክመጸልና ሽዑ ንሕና ኣብቲ ቦታ ቅርብ ምስ በልና ነዚ እንዳቕረብና ክነብል ንኽእል ኢና ነቲ ቦታ ክንረኽበሉ ንኽእል ኢና ስለዚ ከምዚ እንዳገበርና ብዘይ ወልሓድ ደገፍ ከማና የድልየናኒ ናፍቲ ቅድሚ ገዛውቲ ምስ በጻሕና ሽዑ ምድዋል ጥራይ ዘለየና ኣብዚ ኣላ ይብለና ኣሎ ኣብዚ ከባቢ ትሪኦ ዘለኹም ኣብዚ ጥቁም ምስ በጻሕና ንሕና ከዓ እንታይና ንገብር ደዊልና ወይ ተቐበለና ክንብል ንኽእል ኢና ማለት እዩ ኣብዚ ከባቢ ምስ በጻሕና ከምዚ ትሪኦ ዘለኹም ብቕልል ዝበለ መንገዲ ኢና ከምዚ ረኺብና ስለዚ ናብዚ ከባቢ ምስ በጻሕና ምድዋል ጥራይ እዩ ካባና ኤክስፔክት ድግበር ከምዚ እንዳገበርና ከዓ ብቀጥታ ናፍቲ ዝደለናዮ ብላይቭ ሎኬሽን ተጠቂምና ናፍቲ ቦታ ንበጽሕ ማለት እዩ ኣብቲ ቀረባ ምስ በጻሕና እውን ወይ ከዓ ርሕቕ ዝበለ ቦታ እንተኾይኑ ከዓ ቅድም ከምቲ ዝነበርኩም ሰንድ ዩር ሎኬሽን ትብደላ ጠዊቕና ከምኡ ክነምጽእ ንኽእል ኢና ማለት እዩ እዚ ሕጂ ክልተ ሓደ ሰብ ድመስል ብለ ትሪኦ ዘለኹም ኣብቲኣ ሰማያዊ ትሪኦ ዘለኹም ኣረ ሓደ ቦታ ስለ ዘለኹ እዩ ከም ዝመጽለይ እምበር ዝተፈላለየ ምስ ዝኾነን ከም ካልእ ዓይነት እዩ ዝመጸለይ ኣብ ዝተፈላለዩ ቦታ ኮይኑ እዩ ዝመጸለይ ግን ኣነ ኣብ ንምርኣይ ዝኣክል ስለ ዝኾነ ኣብ ገዛ ብክልተ ሞባይል ብምጥቃም እዩ ዝገብር ዘለኹ ንኸምይ ከዓ ብሓንሳብ መጽለይ ንዓኹም ብኻልእ ክመጸልኩም ማለት እዩ ኣንቲ ሒዝናልኩም ዝመጸና መደብ ኣብዚ ዛዚምና ኣለና ብኻልእ ትዝቶ ብኻልእ መደብ ስጋዕ ንረኸብ ብቐጻሊ ማለት እዩ ድሓን ኩኑ